ጥሕሎስ ተንኮል ኣይትፈቱን ኢሉኒ፣ ደስ ኢሉኒ። ተንኮል ኣይትፈቱ። እታ ስጋ ክትሕዝ ክተጥብቓስ፣ ኣይ፣ ሕራይ ኢላ ኣይትተሓዘልካን። ስመይ ኣስመረት ዘርኡ ይበሃል። ተወሊደ ዝዓበኹሉ ዓዲግራት ከተማ። ጥሕሎ ብኸምዚ ዓመት ክኢለዮ ክብል ኣይክእልን። እንዳተሰርሐ ገዛይስ ኩሉ ግዜ ኣሎ ጥሕሎ። ድግስና፣ መርዓና፣ ክርስትናና፣ ተስካርና ኩሉ ብጥሕሎ እዩ ዝተተሓዘ ነገር ስለ ዝኾነ፣ መዓዝ ጀሚረዮ ትኽክለኛ ግዜኡ ወላ ተዘይፈለጥክዎ፣ ግን ናይ ባህለይ ስለ ዝኾነ፣ ናይ ባዕለይ ናይ ዓደይ ስለ ዝኾነ ብደንቢ ገይረ እየ ዝሰርሖ። ካብ ብቑልዕነተይ ምባል ይከኣል። ግን ቅድሚኡ ገዛና እውን ኣደይ እውን እንዳ ጥሕሎ ምግቢ ቤት እዩ ነይሩ ገዛና። ጥሕሎ እውን ኩሉ ግዜ እዩ ዝስራሕ፣ ኣብ ገዛ እውን ኣይጠፍእን። ብድሕሪኡ እንደገና ኣዲስ ኣበባ መፅየ። ኣብ ኣዲስ ኣበባ እውን ንእሽተይ ምግቢ ቤት ነይሩኒ፣ እንዳ ጥሕሎ። ብጣዕሚ እዩ ደስ ዝብል። ሓደ እቲ ባዕሉ እቲ ናይ ጥሕሎ ኣቀራርባ ተኣኪብካ ምዃኑ ናይ ፍቕሪ ናይ ቤተሰብ እዩ ዘርኢ። ክቕፅል ከሎ ኩላይ ስገም እዩ፣ ኩሉ ነገሩ ጥዕና እዩ። ቋንጣ ጽቡቕ እዩ፣ ስግኡ ንባዕሉስ ጮማ ዘይብሉ ስጋ ኢኻ ትጥቀም ንጥሕሎ፣ ቀይሕ ስጋ እዩ ዝጥቀም። ትጥሕኒ እንደገና ምንም ከይተቓጸለ ብናይ ሓሸዋ ረስኒ፣ ብናይ ሓሸዋ፣ ብናይ ሸኽላ መቕሎ ብኸምኡ እዩ ዝቕሎ እና ብዙሕ ከይተጎድአ ጥዕና ዘለዎ ምንም ዘይተነኽአ ዘይተቓጸለ ስለ ዝኾነ ኩሉ ሰብ እቲ ናይ ጥዕና ናይ ስገም ካብ ስንዳይ ምብላዕ ስገም ስለ ዝመርጽ ብዙሕ ከስተመር ነይሩ። ጉራጌ፣ ኦሮሞ፣ ኣምሓራይ፣ ኩሉ ብሄርስ ዝመጸ ሰብ ደስ ኢልዎ ጥዒሙ በሊዑ፣ ወላ ጸዓዱ ፈረንጂ ከይተረፉ ይመጹ ይበልዑ እና ጽቡቕ ተቐባልነት ነይርዎ ኣብ ኣዲስ ኣበባ ዝነበረሉ ግዜ። ዝመጸ ሰብ ጋሻ ተኾይኑ እታ ሽንጣር ሒዙ እታ ስጋ ክወግእ ከሎ ተቸግር እያ። ሓደ ብጣዕሚ ክትጽቀጥ የብላን። እንደም ሓደ ከስተመር ዝበለኒ ጥሕሎስ ተንኮል ኣይትፈቱን ኢሉኒ፣ ደስ ኢሉኒ። ተንኮል ኣይትፈቱ። እታ ስጋ ክትሕዝ ክተጥብቓስ ኣይ ሕራይ ኢላ ኣይትተሓዘልካን። ነቐስ ኣቢልካ እታ ጥሕሎ ትወግኣ እሞ ናብታ ስጋ ኣጸጊዕኻ ተብላ። ክጅመር እቲ ባህሊ ግን ከምኡ ኣይኮነን። ክትበልዕ ከለኻ ዓዲግራት ኣብ ውራይ ተኾይኑ መጀመርያ ኣብታ ሓዞን እታ በርበረን ኢኻ ትበልዕ። ስልስል ማለት። እቲ ስጋ ደሓር ምስ ተገልበጠ ኢኻ ኣጥቢቕካ ትበልዕ እምበር ኣብ ጻሕሊ ከሎ ስጋ ኣጥቢቕካ ኣይብላዕን። እቲ ባህሊ ከምኡ እዩ። ደሓር እንድሕር ስጋ ተደልዩ ካልኣይ ጥሕሎ ዘይበልዑ እንጀራ ክበልዑ ምሳና ዘለዉ ሰባት እንጀራ ክበልዑ ተተደልዩ ትገልበጥ ይበሃል እሞ እቲ ኩሉ ምስ ተሰማምዐ እያ እታ ጻሕሊ ትግልበጥ። ሽዑ እንጀራ ዝበልዕ እንጀራ ይበልዕ፣ እቲ ስጋ ዝደለየ ከኣ በታ ጥሕሎ ገይሩ ስጋ ይበልዕ። እምበር ኣብ ጻሕላ ከላ ስጋ ኣይትብላዕን እቲ ባህሊ። ናይ ስደት ህይወት ንዓይ መጀመርያ ካብ ስራሕ ካብ ዝጅምሮ 6 ወርሐይ ክገብር ደልየ። ካብ ዝመጽእ ዓመት ን6 ወርሕን ዓመት ሙሉእ ኮፍ ኢለ ስራሕ ዝለመደ ሰብ ከቢድ እዩ። ዓመት ሙሉእ ኮፍ ኢልካ እንደገና ዝተላእኸልካ ካብቲ መጺኡ በሊዕኻ ሰቲኻ ምንባር ጥራሕ ከቢድ ኮይኑ። ብድሕሪኡ ኣብ 22 ከለኹ ምሳይ ዝምገቡ ዝነበሩ ቆልዑ ኤርትራውያን ኣብ ኣሜሪካ ዝቕመጡ ስራሕ ከምዚ ኢለ ክሰርሕ ደልየ ኢለዮም፣ ንሳቶም እውን ቁሩብ ቅርሺ ሰዲዶምለይ። ካብዚ እውን ኣሕዋተይ ዝብሎም ሓጊዞምኒ እየ ዝኸፍት ክኢለ። እና ናብዚ ዓዲ መፂአ 6 ወርሒ፣ ቅድሚ 6 ወርሒ ዝነበረ ፈተና ከቢድ እዩ። ዓዲ ዘይምፍላጥ፣ ባህሎም ዘይምፍላጥ፣ ዩጋንዳ እንደገና ብጣዕሚ ከቢድ እዩ። ናይ ምትላል ነገራት ኣሎ፣ ብጣዕሚ ብዙሕ ነገር እና ብዙሕ ፈተና የሕሊፈ ኣብዚ ዓዲ። ካብ ገዛ ክራይ ጀሚርካ፣ ካብ ኣቑሑት ዝሰርሑ ጀሚርካ ብዙሕ ፈተናታት ነይርዎ። ግን በቃ እግዚኣብሔር ይመስገን ሓሊፉ እሱ ናብ ስራሕ ኣትየ። እምበር ከቢድ ነይሩ ዩጋንዳ። ኣርባዕተ ዩጋንዳውያን ኣለዋ ንሰራሕተኛ፣ ሓደ ወዲ እዩ፣ ሰለስተ ኣዋልድ እየን። እዚ እንደገና እንድሕር ኣርኢኻዮም ክገብሩ ዝኽእሉ ሰባት እዮም። እንድሕር ኣርኢኻዮም ሲ ክቕበሉኻ ይኽእሉ። እታ ባህሊ፣ እታ ቅመም፣ እታ በርበረ ከመይ ከም ትግበር ኣርእየዮም። ደጋጊመ ምስኦም ሰሪሐ። ሕጂ ግን ኣነ ብዘየለኹሉ ባዕሉ ክሰርሑ ዝኽእሉ ሰባት እዮም። ብደንቢ ገይሮም ክኢሎምዎ እዮም፣ ኣጽኒዖምዎ እዮም። ሽሮ፣ ዱለት፣ ጥብሲ፣ ደርሆ ንባዕሉ ብደንቢ ገይሮም እዮም ዝሰርሑ። መርዓ፣ ክርስትና ገለ እውን ስለ ነዘጋጅ እቲ ናይ ብፌ ነገራት ኩሉ፣ ጎመን ብስጋ፣ ምንቸት፣ ኣብሽ፣ ኩሉ ኩሉ ይሰርሕዎ እዮም። እግዚኣብሔር ይመስገን። ጀሚረ፣ ተሳኺዕለይ እውን። ኣብቲ ዝድለ በጺሐ ዶ ኣይበጻሕኩን። ሓደ መዓት ቀዳዳ ኣለኒ። ኣሕዋተይ ኣለዋ፣ ኣብ መቐለ ዕፅዋን ክባን ዘለዋ። ሰሪሕኻ ንመን ኢኻ ትኸውን? ሰሪሐ ንባዕለይ ክኾን ዝኽእለሉ ግዜ ኣይኮነን ሕጂ። ኣብቲ ዝደለዮ ክበጽሕ ተኾይነስ ቅርሺ ሴቭ ክገብር ኣለኒ። ሴቭ ዘይገብረሉ ምኽንያት እንደገና ኣሕዋተይ ኣብቲ ጠሜን ኣነ ሴቭ ክገብር ኣይክእልን። ኣብቲ ዝደልዮ ከዓ ኣይበጻሕኩን ገና። ክበጽሕ ከዓ ምስ ኣምላኽ ይጽዕር። እምበር ኣብቲ ዝደልዮ ኣይበጻሕኩን።